ሰላም ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ቀኒኹም? ንሎሚ ዝበልናዮ ትሕዝቶ ኣዋዲድና ኣብ መስመር ተረኺብና ኣሎና። ምክትታልኩም ብኽብሪ ንሓትት። ካብ ራዛ እስኪ ንመሃር። ራዛ፣ እወ፣ ከማን እቲ ነዊሕ ዝእግሩ ዓቢ ዑፍ፣ ብእብራይስጥ ናይ ኣንስተይቲ ስም ብምዃኑ፣ ተኣማኒት፣ ኣፍቃሪት፣ ሕያወይቲ ዝብል ትርጉም እዩ ዘለዎ። ኣንስታይን ተባዕታይን ጸዓዱ ራዛታት ምሉእ ህይወቶም ከይተፈላለዩ ብሓደ ዝነብሩ ብምዃኖም፣ እዚ ስም እዚ ምስኦም ዝሰማማዕ እዩ። ኣብ መብዛሕትአን ካልኦት ኣዕዋፍ ግን እዚ ባህሪ እዚ የለን። መብዛሕትኦም ራዛታት ዓመት ዓመት ኣብ ግዜ ቆራሪ ወርሓት ናብ ምዉቕ ከባቢታት ይኸዱ እሞ፣ ጸኒሖም ግን ናብታ ዝነበርዋ ጎጆ እዮም ዝምለሱ። እዚ ናይ ራዛ ባህርያዊ ጠባይ ብኻልእ መንገድታት እውን ብዛዕባ ተኣማንነት ኣብነት ይህብ እዩ። እቲ ተባዕታይን እታ ኣንስተይትን ኣብቲ እንቋቑሖ ናይ ምሕቋፍን ነቶም ጨቓዊት ናይ ምዕንጋልን ዕዮ ይካፈሉ እዮም። እታ ኣዋር ማግኒፊሰንት ዋይልድ ላይፍ እተባህለት መጽሓፍ ከምዚ ብምባል ትገልጽ፣ ራዛታት ከም ወለዲ መጠን ኣብ ንሓድሕዶም ዘለዎም ተኣማንነት ፍሉይ እዩ። ኣብ ጀርመን ሓደ ተባዕታይ ራዛ እናነፈረ እንከሎ ናይ ኤሌክትሪክ ገመድ ይሕዞ እሞ ይመውት። እታ ብጸይቱ ነቲ እንቋቑሖ ንሰለስተ መዓልቲ በይና ሓቖፈቶ። ኣብዚ ግዜ ነቲ ጎጆ ገዲፋ ዝመጸትሉ ሓደ ግዜ ጥራይ ክኸውን እንከሎ፣ ንሱ እውን ንሓጺር ግዜ መግቢ ንምድላይ እዩ። ኣብ ካልእ ከም ዝተራእየ ድማ፣ እታ ኣንስተይቲ ራዛ ምስ ተቐትለት፣ እቲ ኣቦ ነቶም ጨቓዊት በይኑ ኣዕበዮም። እወ፣ ራዛታት ብባህርያዊ መንገዲ ንመጻምድቶም ተኣማንነት፣ ንደቆም ከኣ ሓልዮት ብምርኣይ፣ ምስቲ ተኣማኒት ዝብል ትርጉም ስሞም ተሰማሚዖም እዮም ዝነብሩ። ካብ ራዛ እስከ ንመሃር በጃኻትኩም። ህድኣት ድሕሪ ሕርቃን። ብሰንኪ ዝሰዓበ ግርጭት ስለ ዝሓረቕኩም፣ ንስኺ ኣብ ሳሎን፣ ንሱ ኸኣ ኣብ ዓራት ኣለኹም። ፍታሕ ኢልኩም ስለ ዝሓሰብኩም እምበር፣ ድቃስ ክወስደኩም እውን ኣይከኣለን። ብሰንኪ ድሌታት ውሽጥኹም ብዘይምስማሩ፣ ክልቴኹም ብሕርቃን ተወሊዕኩም እኳ እንተሃለኹም፣ ግን ሓዴኹም እኳ ነቲ ሽግር ንምፍታሕ ስጉምቲ ዝወስድ ኣይተራእየን። ክልቴኹም ብዛዕባ ነብስኹም እምበር ብዛዕባ ዝምድናኹም ስለ ዘይሓሰብኩም ድማ፣ እቲ ሕርቃን፣ ሕርቃን እናደመረ ይባራዕ። ሕርቃን ክፋል ናይ ነብሲ ወከፍ ዝምድና እዩ። ምኽንያቱ ዝምድና ክልተ ዝተፈላለየ ስምዒታት ዘለዎም ሰባት ስለ ዝጠምር። እንተኾነ ግን ብኸመይ ንገጥሞን ንብድሆን ምፍላጥ ወሳኒ እዩ። ንግጭትን ግርጭታትን እንህቦም ግብረ መልስታት ኣብ ተመክሮ ህይወትናን ባዮሎጂካዊ ፍጥረትናን ዝምርኮስ እዩ። ኩልና ኸኣ ኣብ በበይኑ ኣጋጣሚ፣ ብዙሓት ብዝተፈላለየ ኣጋጣሚታት ብዙሕ ዘይሓርቁ፣ ገሊኦም ከኣ ብቐሊሉ ብሕርቃን ዝቃጸሉ መሓዙት ርኢና ንኸውን ኢና። ንዘለና ግርጭታት ክንፈትሕ እንተኾይንና ግን፣ ቅድም ንስምዒትና ክንቆጻጸርን ከነመሓድርን ክንክእል ይግብኣና። ንገዛእ ርእስና ከነህድኣ እንተዘይክኢልና፣ ካልኣይና እንታይ ይብል ኣሎ እውን ክንሰምዖን ክንርድኦን ፍጹም ኣይንኽእልን ኢና። ከም ውጽኢቱ ኸኣ ነቲ ሽግር ክንፈትሕ ዘይኮንና፣ ተደራቢ ሽግራትን ግርጭታትን ኢና ንፈጥር። እሞ ኸ ደኣ፣ መጻምድትና ንስምዒታትና ዝፈታትን ቃላት ክዛረብ ይኹን ዝኾነ ነገር ክገብር ምስ እንዕዘብ፣ ብኸመይ ኢና እንሃድእ? ብመጀመርያ ካብቲ ነገር ብምግላል፣ ንኽልቴና ዝኸውን ግዜ ብምፍላይ፣ ከም እንረዳዳእን እንዘራረብን ምግባር እዩ። ምኽንያቱ ብተመሳሳሊ ስምዒት ጌርና ንወጥርታትና ክንፈትሕ ኣይንኽእልን ኢና። ዘጋጥመና ዓይነት ጸቕጥን እንህቦ ፍሉይ ግብረ መልስታትን ብግቡእ ክንፈልጦም ኣለና። ናይ ስነ ልቦና ምሁራት ብዛዕባ ምቕላስ ወይ ምህዳም ክምህሩና እንከለዉ እምበኣር፣ ንገዛእ ርእስና ንምክልኻል ክንቃለስ ወይ ካብ ነገር ክንርሕቕ ኣለና ማለቶም እዩ። ከምቲ ኣቐድም ኣቢልና ዝገለጽናዮ፣ ንወጥርታትን ካልእ ኣሉታዊ ስምዒታትናን ብኸመይ ንብድሆምን እንታይ ግብረ መልሲ ነርእየሎምን ምፍላጥ ኣገዳሲ እዩ። እዚ ድማ ኣብቲ ቃጸሎ ሕርቃን ንገዛእ ርእስና ብኸመይ ካብ ምንዳድ ነድሕና ይሕግዘና። ምስ ሓረቕና፣ ምስ ማዕጾ ንበኣስ፣ ብዓውታ ንውጭጭን ንቋየቖን እንተ ደኣ ኮይንና፣ ነቶም ብቕልጡፍ ከህድኡና ዝኽእሉ ነገራት ብዝበለጸ ክንገብሮም ንኽእል ኢና ማለት እዩ። ነዞም ዝስዕቡ ብምፍታን ድማ ኣየኖት እዮም ምሳና ዝሰርሑ ንለሊ። ቀዳማይ፣ ብቕልጡፍ ንነድድን ብቕልጡፍ ትንፋስ ዝሓጽረናን እንተ ደኣ ኮይንና፣ ብቐሊሉ ክንሃድእ ኣይንኽእልን ኢና። ስለ ዝኾነ፣ ካብ ከብድና ዝብገስ ሓሙሽተ ግዜ ብዕምቆት ብምስትንፋስ ክንሃድእ ንፈትን። ካልኣይ፣ ኣዒንትና ብምዕማት ንሰላም ንስኣል። ዝኾነ ሰላም ዝህበናን እንፈትዎን ቦታ ኣብ ኣእምሮና ክንቀርጽ ንኽእል ኢና። ሰለስተ፣ ዝሑል ሙዚቃ ንስማዕ። ኣርባዕተ፣ ውዑይ ማይ ጌርና ነብስና ንተሓጸብ። ሓሙሽተ፣ ውዑይ ሻሂ ንስተ። ግርጭታትን ዘይምስምማዕን እንተ ደኣ ዘንባዕና፣ ንጹላትን ሕዙናትን ከም ዝስምዓና ዝገብሩና ኮይኖም ግን፣ እዞም ኣገባባት ህድኣት ኣይሰርሑልናን እዮም። ልዕሊ እዚኦም ሓይሊ ዝህቡናን ዝኾኑናን ኣገባባት ግን ኣለዉ። ንሳቶም ድማ፣ ሓደ፣ ምንቅስቓስ ኣካላት ምግባር፣ ክልተ፣ ሙዚቃ ወሊዕና ምስዕሳዕ፣ ሰለስተ፣ መኣዛዊ መግብታት ምምጋብ፣ ኣርባዕተ፣ ንገዛእ ርእስና ምድራዝ ወይ ምምዋዝ፣ ሓሙሽተ፣ ምስ ኣዕሩኽ መሓዙትና ምዕላል፣ ሽዱሽተ ድማ፣ ካብ ከብድና ዝብገስ ዓሚቕ ምስትንፋስ ዝኣመሰሉ ይርከብዎም። እዞም ኣገባባት ቅድሚ ናብ ናይ ሕርቃን ስምዒታት ምእታውና ከነተግብሮም ምስ እንኽእል እኳ ዝያዳ ውጽኢታውያን ዝኾኑ እንትኾኑ፣ ድሕሪ ምሕራቕና ምስ እንጥቀመሎም እውን ዝሰርሑ እዮም። ካብቲ ኣሉታዊ ስምዒት ወጺእና ምስ እንሃድእ ድማ፣ ምስ መጻምድትና ብግቡእ ክንበሃሃልን ንሓድሕድና ጽን ኢልና ክንሰማማዕን ክንረዳዳእን የኽእለና እዩ። ናይ ሓሶት ጥንሲ፣ ሱዶሲስቲሲስ። ጥንሲ ንዝኾነት ጓል ኣንስተይቲ ዘሐጉስ ዜና እዩ። ነተን ክፈርያ ዘይክእላን ክወልዳ ብዙሕ ሃረርታ ዘለወን እሞ፣ ግን ከኣ ብዝተፈላለየ ምኽንያት ዘይተዓወታ ስቅያት እዩ። ነብሰ ጾር ኣብ ዝርእያሉ ግዜ፣ ነቲ ዕድል ብዘይምርካበን ብቕንኢ ሕርር ብምባል ብዙሕ ጓሂ ይስምዐን። ክትፈሪ ብዘይምኽኣልን ብስጭት ብሰንኪ ምድግጋም ፈተነታትን ዘለዎ ኣሉታዊ ጽልዋ ኩልና ክንግምቶ እንኽእል እኳ እንተኾነ፣ እቲ ልክዕ ቃንዝኡን ብስጭቱን ግን ንሰን ጥራይ እየን ዝፈልጥኦ። ተኣፋፍነቱ ድማ ምስ ውልቃዊ መንነትን ርእሰ ክብርታተንን ብዕምቆት ይተኣሳሰር። ብሰንኪ ዘይምሓዝን ምኻድ ጥንስን ንብቕዓት ኣካላተንን መንነተንን ክብረንን ኣብ ምልክት ሕቶ ከእትውኦ ይረኣያ። ዘይረብሓን ጎደሎን ኮይኑ ይስምዐን እሞ ንህልውን መጻእን ህይወተን ምቁጽጻር ይስእና። ከም ውጽኢቱ ኸኣ ብወጥሪ ጓህን ተስፋ ምቑራጽን ይሳቐያ። እንሓንሳብ ብሰንኪ እነማዕብሎም ዘይጥዑያት ስነ ኣእምሮኣዊ ናይ ምክልኻል ኣገባባትና፣ ቃንዛናን ጸገማትናን ከም ዝፈትሑ ኣምሲሎም ዘርእዩና ተርእዮታት ከም ዘለዉ እዮም ተመራመርቲ ሰብ ሞያ ጥዕና ዝሕብሩ። ምስዚ ብዝተኣሳሰር ድማ፣ ነቲ ውሑድ ኣፍልጦ ዘለዎ ክትውሕጦ ኣዝዩ መሪር ዝኾነ ሓቂ፣ ናይ ሓሶት ጥንሲ ከም ኣብነት የቕርብዎ። እተን ጥንሲ ክሕዛ ዝከኣለን ዝጽዕራን ብምኻድ ጥንሲ ላሕ ዝበላን ገለ ደቂ ኣንስትዮ፣ ዋላ እኳ ክወልዳ እንተዘይከኣላ፣ ገለ ምልክታት ጥንሲ ይረኣየን እዩ። ወርሓዊ ጽግያተን ነዊሕ ደው ይብል። ከብድን ኣጥባትን ካብቲ ንቡር ይገዝፍ። ገለ ስምዒታት ምንቅስቓስ ናይ ማህጸን፣ እንሓንሳብ እውን ነዝዒ ጸባ ጡብ ወዘተ ይዕዘባ። እዚ ምልክታት ድማ ክሳብ እቲ ሓቂ ዝገሃድ ንዐአንን ንመጻምድተን ይኹን ኣባላት ስድራ ቤተን ባዶ ተስፋታትን ትጽቢታትን ከም ዘሕድሩ ይገብሮም። ሓቂ እዩ፣ ኣብ ገለ ግዜያት ጥንሲ ዝሓዝና ኮይኑ ይስምዓና እሞ፣ ድሒርና ሕክምናዊ መርመራ ምስ ገበርና ግን ነጻ ኮይንና ክንጸንሕ ንኽእል ኢና። እዚ ናይ ሓሶት ጥንሲ ግን ካብዚ ዝተፈለየ እዩ። ዋላ ብሕክምናዊ መርመራ ጥንሲ ከም ዘይብለን ምስ ተረጋገጸ፣ እቲ ምልክታት ይቕጽል። ጸኒሐን ምስ ኣረጋገጻ ግን፣ ነቲ ብዘይ ምውላደን ዝነበረን ጓህን ጭንቀትን ነዳዲ ይውስኸሉ። ብዛዕባ ናይ ሓሶት ጥንሲ ካብ ጥንቲ ኣትሒዙ ዝተፈልጠ እኳ እንተኾነ፣ ዝፈልጦ ግን ብዙሕ ኣይኮነን። እቲ ኣቦ መድሃኒት እናተባህለ ዝዝከር ሂፖቅራጠስ፣ ጥንሲ ዘይብለን ክንሰን ንገዛእ ርእሰን ከም ነብሰ ጾራት ዝቖጽራ ደቂ ኣንስትዮ ከም ዝነበራ እዩ ብተደጋጋሚ ኣብ ጽሑፋቱ ዝገልጽ። ሜሪ ቱዶር ዝተባህለት ንግስቲ ዓዲ እንግሊዝ ዝነበረት እውን ክልተ ግዜ ን9 ኣዋርሕ እቲ ልክዕ ምልክታት ጥንሲ ብምርኣያ ናብ ሕርሲ በጺሓ ናይ ሓሶት ጥንሲ ምንባሩ ከም ዘረጋገጸት መዛግብቲ ታሪኽ ይሕብሩ። በንጻር እዚ ግን ኣብዚ ምዕቡል እዋንን ግዜ ሓበሬታን እቲ ጉዳይ ብዙሕ ኣይስማዕን ኣይዝረበሉን እውን። ዋላ እታ ዘጋጠማ ጓል ኣንስተይቲ እውን ከም ፍሉይን ስጊንጥርነትን ስለ ዝውሰድን ዝሕሰብን ብዛዕባኡ ኣይትፈልጥን ኣይትሕብርን። እዚ ተርእዮ ሳሕቲ ዘጋጥም እኳ እንተኾነ፣ ብዕቱብ ክረአ ዘለዎን ንቕሓት ሕብረተሰብ ዝሓትትን ምዃኑ እዮም ኣብ ጥዕና ደቂ ኣንስትዮ ኣተኲሮም ዝሰርሑ ሰብ ሞያ ጥዕና ጸቒጦም ዝሕብሩ። ናይ ሓሶት ጥንሲ ኣብ ናይ ስእነትን ጥፍኣትን ውላድ፣ ማለት ዘይፍርያምነትን ምኽሳር ጥንስን እዩ ዝኽሰት። ኣብዚ ግዜ እዚ ከም ሕርመት፣ ዕርቃን፣ ቅንእን ወጥርን ዝኣመሰሉ ሓያላት ስምዒታት ይኽሰቱ። ድሕሪ እዚ ኸኣ እዞም ስምዒታት ተደምሲሶም ብሓጎስ ይትክኡ። ኣብዚ ኩነታት ዝርከባ ደቂ ኣንስትዮ ከምቲ ቅድም ኢሉ ዝተገልጸ ከም ደው ምባል ወርሓዊ ጽግያት፣ ምግዛፍ ከብድን ኣጥባትን ዝኣመሰሉ ኩሉ ዓይነታት ምልክታት ጥንሲ፣ ንገለገለ እውን ዕግርግርን ተምላስን፣ ምውሳኽ ክብደትን ምንቅስቓስ ማህፀንን ዝኣመሰሉ ምልክታት ይረኣየን። ዝኾነ ኮይኑ፣ ዝኾነት ጓል ኣንስተይቲ ድሕሪ ተደጋጋሚ ምርመራታት እውን እንተኾነ፣ ነቲ ውጽኢት ክትነጽግን እንተዘይተቐቢላን ጽቡቕ ኣብነት ናይዚ ተርእዮ እዩ። እዚ ዘይምእማንን ዘይምቕባልን ናይዚ ተርእዮ እንተ ደኣ ቀጺሉ፣ እቲ ዝቕጽል መስርሕ ጥንሲ ከም ዘይብላ ብኣካላዊ መርመራ ምርኣይን ምርዳእን እዩ። እቲ ዝበለጸ ኣገባብ ድማ ብመንገዲ ኦልትራሳውንድ ማህጸና ባዶ ከም ዘሎ ምርኣይ እዩ። ኣብ ገለ ኣጋጣሚ፣ ዋላ እታ ጓል ኣንስተይቲ ነቲ ሓቂ ትቀበሎ፣ መጻምድታ ግን ልክዕ ከምኣ ክቱር ባህጊ ናይ ምውላድ ስለ ዝጸንሖ፣ ምቕባል ምስ ዝኣብዮ እሞ ንሓሳባ ክኾላልፎን ከጠራጥራን ስለ ዝረአ፣ ነቲ ቅልውላው ናህሪ ይውስኸሉ። ኣደዳ ቁስልን ቃንዛን ከኣ ይገብራ። ኣብ መጨረሽታ፣ ነቲ መሪር ሓቂ እንተ ደኣ ተቐቢላቶ፣ ምብራኽ ንቕሓት እታ ጓል ኣንስተይቲ ብዛዕባ እዚ ናይ ሓሶት ጥንሲ ሓጋዝን ኣገዳስን እዩ። ነቲ ዘለዋ ቃንዛ ልዕሊኣ ክንፈልጦን ክስምዓናን ከም ዘይክእል ገሊጽና፣ ብቑባቐናን ርህራሄናን ኣርኢና ኸኣ ብዛዕባ እቲ ሓቂ ነጊርና፣ እናሓንሳእ ኣብ ገለ ደቂ ኣንስትዮ ከምኡ ከም ዘጋጥም ብምግላጽ ከነተሃዳድኣን ከነደዓዕሳን ይግብኣና። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ኣዚና ነመስግን። ሰላም።